سلام كبرات تخاتلتي داسنا اكسترا نحجي بستدالوه علتا وزيناتات اب إثيوبيا زلو كونتات لوخ إيرترا نبقبصي وسان مأسار تولت تግራይ ዝኾኑ ጀነራላት ማእሰርት በብዋይንን ተፈጢሮ ዘሎ ናዕብን ካልእን ዝድህስስ ዜናታት ሒዘልኩም መጽ የለኹ ኣብዛ ቻነል ወትሪ ተኸታተልትን ምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም بمنستر قدات وصاي إيرترا عثمان صالح زمرح ጉጅለ ልኡኽ ኤርትራ ኣብ ርእሰ ከተማ ካይሮ መሰበ ስልጣን ግብጽ ተራኺቡ ከም ዝዘተየ ተገሊጹ በመሰረት ሚኒስተር ዜና የማነ ገብረ መስቀል ዝዘርግሖ ሓበሬታ ኸኣ ክልቲኦም ወገናት ብዛዕባ ዓብይ ግድብ ሕዳሴ ኢትዮጵያን ኣብዚ እዋን ኣብታ ሃገር ተፈጢሩ ዘሎ ኩነታትን ኣመልኪቶም ከም ዝተዘራረቡ ከምኡውን ብዛዕባ ክልታኡ ዝምድና ከም ዝተዘራረቡ እዩ እቲ ሚኒስተር ዜና ብመንገዲ ትዊተር ሓቢሩ ዘሎ ከምዚ ዝከረ እቲ ጉጅለ ልኡኽ ኣብዚ ዝሓለፈ ቀረባ መዓልታት እውን ናብ ሱዳን ካርቱም ከይዱ مس حلفت تهاجر تزراري بينيرو از خمزيلن كل خام منستر زينا إيرتران مجمرتا غيزي بزعباتي اب تግራይ ዘሎ ኩነታት ኣመልኪቱ خزاربن كله ኣብቲ ዝዘርግሑ ጽሑፍ ከኣ ነቲ ሕወሓት ዝገብሮ ዘሎ ዝበሎ ተግባራት ምሕላቕ ትርጉም የብሉን ክብል ይገልጹ እዚ ይኹን እምበር እቲ ሚኒስትሪ ብዛዕባቲ ዝሓለፈ ቀደም ሕወሓት ናብ ኣስመራ ሰደድዎ ሰለስተ ሚሳይላት ኣመልኪቱ ዝኾነ ገላጽ ሓበሬታ ኣይዘርግሐን ይዝረከብ ከም ዝፍለጥ ሕወሓት ሰራዊት ኤርትራ ብዝተፈላለየ ከባቢታት ዶብ መጥቃዕቲ ከም ዝኸፈተ ኳንተ ተዛረቡ ሰበ ስልጣን ኤርትራ ግና ከሳብ ሕጂ ነተከሰ ኣምንጻግዮም ዝርከቡ ካልእ ምስቲ ኣብ ትግራይ ዘሎ ኩነታት በዘተሓስካ ትሽዓተ ኣብ ትግራይ ዝጸንሑ ግብጻውያን ብሰላም ወጽዮም ናብ ኣዲስ ኣበባ ከም ዝኣተው ኣምባሳደር ግብጽ ኣብ ኢትዮጵያ ብመንገዲ ትዊተር ከገለጸን ከሎ ኤምባሲ ሃገረ ቱርኪያ ኣብ ኢትዮጵያ እውን ኣብ ትግራይ ዝነበሩ ዜጋታቱ ብሰላም ካብቲ ኩናት ዝካየደሉ ከባቢ ኣውጽዎም ድሮውን ናብ ዓደም ተመሊሱ ከም ዘለዉ ገሊጹ እዩ ነቶም ዜጋታት ኣብ ምውጻእ ዝተሓጋገዙ ወገናት ምስጋና ኣቕሪቡ ዝርከብ ብጀካዚ እውን ሃገረ እስራኤል ተሽዓተ ካብ ዜጋታታ ካብቲ ሕጂ ውግእ ዝካየደሉ ዘሎ ክልል ትግራይ ብሰላም ኣውጽያ ከም ዘላ ተፈሊጡ ምውጻእ ናይቶም እስራኤላውያን ከኣ ብሓገዝ ናይ ውድብ ሕብራት ሃገራት ትካላትን ሚኒስትሪ ጉዳያት ወጻኢ እስራኤልን ከም ዝተኻየደ እዩ ተሓቢሩ ዝርከብ فدرال بوليس إثيوبيا 76 أبالات حوحات يوم زبالهم لعلوت وتهدراوين حلفتي أب تحت قيد كأتو وساني يحلفوا كم مجلس اتحجب علوين مع كنا زينا إثيوبيا تزرق حزول لحبريتها اتهم كابترا كابيتين كسب جنرال زبصح معرك زلهم 76 تولت تجراي أبز وانا بسرح زركبو كومدما تروتا زوصو مسح وحات تدانا قستيوم كومدما ابتياب سمين او از تجبر متقعتي مشارختين بمبال اب تحت قيد كأتو يوسين زلا فدرال بوليس نزحجاوص وزلو وسانه بزملكت كأ اتم 76 وتهدراوين حلفت بزملكت كاب نوح وان مرمره خبر كم زصنحن بقحده هاجر مجهز قوامن تازازاتن كسيسيو اب حق كقربن بموسانو اب تحت قيد كأتو وسانه يحلفو كم زلا غليص زركب از خمزيلن كل خا مع كان زينا رويترز غليص ات خمزلا منግስት فدرال ኢትዮጵያ ካብቶም ኣብ ሶማል ከም ዓቃብ ሰላም ሰዲድዎም ዘለው ወታደራት ነቶም ተወለተ ክልል ትግራይ ዝኾኑ ወታደራት ዕጥቆም አውሪዶም ከይንቀሳቀሱ አዚዞ ከምዘሎ ተገሊጹ እዚ ኸ መንግስት ፈደራል ነቶም ተወለተ ትግራይ መዝሕጅ ዘሎ ኮነታት በዝተሓዝ ብምኽንያት ጸጥታ ካብ ስርሖም ከኣልዮም ወሲኑ ከምዘሎ ተገሊጹ ከም ዝፍለጥ ኣቀዲሙ መንግስት ፈደራል ከም ዲፕሎማስያታት ኣባላት ጸጥታን ኮይኖም ክሰርሑ ዝጸንሑ ካብ 200 ከሳብ 300 ዝበጽሑ ተወለተ ትግራይ ካብ ስራሕ ይኣልዩ ፕሬዝዳንት ኣሜሪካ ዶናልድ ትራምፕ እቶም ኣብ ሶማል ዘለው ወታደራቱ ክስሕብ ተኽእሎታት ኣለዎ ይበሃል በምህላው ኸኣ እሞ ኸኣ ሶማል ኣብ ዝቐረባ ግዜ ምርጫ ክትገብር ብምዃና እዚ ምእላይ ናይቶም ተወለተ ትግራይ ዝኾኑ ኣባላት ዓቃብ ሰላም ነቲ ዓቃብ ሰላም ዝኾነ ሓይሊ ዓቕሚ ሰቡ ኣውሒዱ ኣብቲ ኣንጻር ኣልሸባብ ዝግበር ውግእ ከቢድ ኩነታት ከይገጥሞ ይስግኣት ይሕዲሩ ዝርከብ درو ابز اوان كلتا سومن غير زلو كوينات منغستات كلل تግራይን فدرال መንግስትን ሲዒቡ አስታት 30 ሺህ ሰባት ናብ ሱዳን መምዝባሎም ለዓለዋይ ኮሚሽነር ውድብ ሕብራት ሃገራት ሓቢሩ ኣብ ካርቱም ተሓባባሪ ናይ ሓደጋ ኩነታት ኢትዮጵያ ኣብ ሱዳን ዝኾነ ጄኒስ ሄዝማን እቲ ኩነታት ኣስጋኢ ዘሎ ድሕሪ ምባል በቲ ኩነታት ሰንቢዶም ናብ ሱዳን ኣትዮም ካብ ዘለው ተመዛበልቲ ዳርጋ ትፍርቂ ህፃናት ከም ዝኾነ ይገልጽ ዝርከብ ንሱ ወሲኹ ዝበዝሑ ካብቶም ተመዛበልቲ ዳርጋ እቶም ፍርቆም ህፃናት ከም ዝኾነ ይገልጹ ንሱ ብተወሳኺ ዝበዝሑ ካብቶም ተመዛበልቲ ምስኦም ዝኾነ ከይሓዘ ዝመጹ ከም ዝኾነ ክገልጽን ከሎ ገሊኦም ግና ምስጢሪቶምን ናይ ማሕረስ ንዋቶምን ናብቲ ሃገር ኣትዮም ከም ዘለው ገሊጽ እዩ ኢትዮጵያን ሱዳንን ኣብ ዘዳውብ ዶባት ብሸነኽ ትግራይ ዶባት ጥሒሶም ዝጓዓዙ ዘለው ተመዛበልቲ ብፍላይ ድማ ብኣንፈት ምብራቕ ሱዳን ብሰለስተ ወገን ዝኣትዉ ዘለው ስደተኛታት ብዙሖም ዘሰክፍ ከም ዝኾነ ይሓቢሩ ካብዚ ወጻኢ ኸኣ ኣብ ሓመዳይት ካብ ኢትዮጵያ ዝሰገሩ ውሑድ ቁጽሪ ዘለዎም ኤርትራውያን ክመጹ ከም ዝጸንሑ ብምግላጽ እቲ ወኪል ትካል ስደተኛታት ሕብራት ሃገራት
كلهم توم زموص زلو سدتنياتات بحجي قال محتت كساب زغبرلهم اب قصر ኤርትራውያን ለውጥ ምህላው ምዝራብ አጸጋም ከም ዝኾነ ይحبيرو اب حمدايت ዝርከብ معقوب سدتنياتات اب زوان ካብ ዓቕምን ላዕሊ በሽሓት ዝቁፀሩ ተመዛበልቲ ይዕቂቡ ዘሎ ብምዃኑ ነበርተ ተከባቢ ዝኾኑ ሱዳናውያን ነቶም ተመዛበልቲ ንምሕጋዝ ዝከኣሎም ይገብሩ ከም ዘለው ተحبيرو فلي حيلتات أستراليا قبل على 39 سبت زي حقا وقتلت كم زفتصمو زري جبت 5 ترغبه تغليصو منستر مكلخال أستراليا زي سنه مغبراو تكبارات حيلتات بزملكت 4 عامتات ككايده دحر صنح مرمراتات نتو غداي علاو غير وزل خوينو قبل على 59 فصامتات بستغبر مرمرخا استاذ 300 مسخخر كم ترغبي تغليصو حلاف مكلخال أستراليا جنرال أنجس كامبل بقلو تهدرز تفصمه زحفر تكبار كم استقالع خغلص انكلو اتي تزرغحي زلو صبصاب كاب عام 2009 كساب 2013 اب افغانستان اب لعل اسرات حرستوتن سلاماوያን سباتن بزتفصم قتلت 19 وتهدرات ببوليس كحتتو كم زلوم يغليص زلا እዚ ተፈጺሙ ዝባሃል ዘሎ قتلت ካብ ውግ ወጻይ ዝተፈጸመ እሙኻ ካብቶም ዝተቀትሉ ገሊኦም ሰላማውያን ሰባት በመንበሮም እቲ ጉዳይ ከቢድ ከም ድማ ገለ ካብቶም ተግበርቱ ኣብ ሓይሊ ኣየር ኣውስትራልያ ጸለውትን ሙኩራትን ብምዃኖም ነቲ ጉዳይ መሊሱ ከም ዘካብደ ይተገሊጹ ቀዳማይ ሚኒስትር ኣውስትራልያ ዝኾነ ስኮት ሞሪሰን እቲ ተግባርን ኣውስትራልያውያን ከቢድ ዜና ዝሓዘ ክብሎን ከሎ ናብኒ ኣፍጋኒስታን ቀዳማይ ሚኒስተር ዝኾነ ኣሽረፍ ጋኒ ደው ኢሉ ኸኣ በቲ መርመራ ዝተሰምዑ ሓዘን ከም ዝገለጸ ይተሓቢሩ ኣብ ሃገር ኡጋንዳ እቲያ ፕሬዝዳንታዊ ምርጫ ክሳተፍ ምዃኑ ዘፍለጠ ህቡብ ደረፋይ ፖለቲከኛን ዝኾነ ቦብ ዋይን ኣብ ትሕቲ ቀይዲ መንግስቲ ብምእታው ኣብቲ ሃገር ሓያል ናዕቢ ተፈጢሩ ከም ዘሎ ተገሊጹ ብሰንኪቲ ድሕሪ ማእሰርቲ ቦብ ዋይን ዝተፈጥረ ናዕቢ ኸኣ ክሳብ ሕጂ 3 ሰባት ሞይቶም ከም ዘለው ዝተፈልጠ ኮይኑ ፖሊስ እቲ ሃገር ከኣቶም 3 ሰባት ብኸመይ ሞይቶም ዝፈልጦ ከም ዘይብሉ ይሓቢሩ እዚ ይኹን እምበር ገለ ካብቶም ዝሞቱ ኣብ መሬት ተሰጢሖም ኣካላቶም ብደም ጨቂ ዝረአ ብምዃኑ ብመንገዲ ጢት ተቐቲሎም ክኾኑ ከም ዝኽእሉ ዝለዓለ ግምታት ተገይሩ ዝርከብ ኣብዚ እዋን ኣብ ርእሲ ከተማ ኡጋንዳ ዝኾነት ካምፓላን ካልኦት ከተማታትን ቦብ ዋይን ካብ ማእሰርቲ ክፍታሕ ዝጽውዕ ሰላማዊ ሰልፍታት ይካየድ ዘሎ ኮይኑ እቲ ህቡብ ደራፋይን ፖለቲከኛን ዝኾነ ቦብ ዋይን ከዓ መምርሒታት ኮሮና ጥሒስካ ተባሂሉ ኣብ ሓንቲ ጂንጃ እትበሃል ከተማ ተኣሲሩ ኣሎ ዝበሃል እዚ ከምዚ ኢሉ እንከሎ ከዓ መንግስቲ እቲ ሃገር ንሓደ ካልእ ኣባል ተቃዋሚ ሰልፊ እውን ኣብ ትሕቲ ቀይዲ የእትይዎ ዘሎ ኮይኑ ክሳብ ሕጂ ከዓ ኣብ ርእሲቶም ዝተቐትሉ 30 ሰባት ብሰንኪቲ ዘሎ ናዕቢ ከቢድን ፎኩስን መጉዳእቲ ወሪድዎም ከም ዘሎ ተገሊጹ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም